أرأست زينام قدماي منيستر دكتور أبي أحمد أبا حنت صحاي 800 مليون فلسات متكال أدلاي مدلاو نخقبر تقويعم ኢትዮጵያ ናብዝል ዓለ ብራኻ ቁጠባን ኸይትግስግስ ወንጽታት ውሽጥ ዓዲ ምብርታዕ ብጸላእታ ንዘመናት ከም ቀንዲ ስትራቴጂካዊ መሳርሒ ፖለቲካ ኮይኑ ምጽንሑ ተገሊጹ ካብ ወጻኢ ሳዑዲ ዓረብን ኣሜሪካን ኣብ ሰሜናዊ ኢራቅ ኣብ ልዕሊ ዝርከቡ ሓይልታት PMF መጥቃዕቲ ፈጺመን سلام دعنا هبليكم يتمسيوز خبركم تملكتنا ساعة حد خوينو معد زينات جمير لو معد زينانا مرحبون عزريت بريو حبيركم كتأنحي فلما حتصر زيناتات قدماي منيستر دكتور أبي أحمد أب حنت صحاي 800 مليون فلسات متكال أدلاي مدلاو نخقبر تقويعم قدماي منيستر دكتور أبي أحمد أب حنت صحاي 800 مليون فلسات بمتكال حدوش تاريخ مسراح ملا إثيوبيان أدلاي مدلاو نخقبرو تقوي تقريبا بتوم قدماي منيستر أب محبرو ميديا قصهم أبزم حلالفو صحوف قلصم إثيوبيان تحبابيرو أب حنت صحاي 800 مليون فلسات بمتكال كالي تاريخ مسراح حموشة معلتات راح تاريفهم ويلم فتوات دك هاجري أبزن معلتات أدلاي مدلاو نختقبرو بقرات النات نخت اللعالون بحدنتنا نمزقب عاوت قاهدين هنقبرن كبلو حاتيتهم قدماي منيستر دكتور أبي أحمد مسافة قبائي بهراو بيت مخري ريبابليك أذربيجان تزاتيوم قدماي منيستر دكتور أبي أحمد مسافة قبائي بهراوي بيت مخري ريبابليك أذربيجان صاحبة غافوروا تزاتيوم እቶም ቀዳማይ ሚኒስትር ኣብ ማሕበራዊ ሚድያ ገጾም ኣብ ዘመሓላለፎ መልእኽቲ ስትራቴጂካዊ ምሕዝነትን ሓበራዊ ዕቤትን ኣብ ዘደንፍዑ ጉዳያት ብምድሃብ ዕውትን ውጽኢታውን ናይ ስልክ ዘተ ከም ዘካየዱ ገሊጾም ሚኒስትር ጉዳያት ወጻኢ ጌዲዮን ጢሞቴዎስ ምስ ሚኒስትር ጉዳያት ወጻኢ ኮንጎ ኮንስታንስ ሰርጌይ ቡንዳን ምስ ሚኒስትር ጉዳያት ወጻኢ አንጎላ አንቶኒዮ ቴቴን ተዛቲዮም ዶክተር ጌዲዮን ጢሞቴዎስ ምስ ሚኒስትር ጉዳያት ወጻኢ ኮንጎ ኮንስታንስ ሰርጌይ ቡንዳ ኣብ ዝገበርዎ ዘተ ኣብ ሰብ ሰራሕ ብልሒ ከምኡውን ኣብ ምክልኻልን ምጽዋርን ለውጢ ከባቢ ኣየር ብሓባር ክሰርሕሉ ኣብ ዝከኣልሎም ጉዳያት ተዘራሪቦም እቶም ሚኒስትራት ኣብ ዘተኦም ክልቲያው ርከብተን ሃገራት ብዝበለጸ ብቁጠባ ምትሕብባር ክጠናኸር ከም ዘለዎ ተስማዕሚዖም በተመሳሳሊ ዶክተር ጌዲዮን ጢሞቴዎስ ምስ ሚኒስትር ጉዳያት ወጻኢ አንጎላ አንቶኒዮ ቴቴ ኣብ ዝገበርዎ ዘተ ኣብ ክልቲያው ርከባት ኣህጉራዊ ጉዳያትን ትኹረት ገይሮም እዮም ብፍላይ ኣሰራርሓታት ሕብረት ኣፍሪካን ምጥንኻር بحبار نمسرح حبس ممعنات كم زبطحو حبريتا منيستر قدات وزائي أملاخيتم قلنا قلني مبلا 4 شعتان سرعة خيوة بيت مهرفات سامي سرح حبرات أفريكا زيت خايدين أفا قبائي بيت مخري فيدريشن أغنيو تشاكر مس أفا قبائي بارلاما أذربيجان صاحبا غافوروفان لؤخاتنن زت ساليتوم أبت زت أفا قبائي أغنيو تشاكر قدماي منيستر دكتور أبي أحمد أبقرب أواننا بباكوز قبر ووقعو مبزح أبزمدنا إثيوبيان أذربيجانن حدش معراف كم زخفته أزخخيرهم متمبزح ببوليتيكا نقدي انفستمنت حيلي توريزم تكنولوجين كالوت ناي حبار تمت زلوم عودتاتن نزلو متحوار نمحيال صنع مسارات كم زنبره غليصوم دكتور صاحبا غافورابان لوخانن زغبر ومبصح حب من غخلتين هاجرات ناتطنخره زمت زمدنا ناب تغبارا وصيت نمقيار زلو حبراو قراصنات زر مخانو املاخيتوم اب 2017 عام تمرت اب አዲስ አበባ ተخيده ሳልሳይ መድረኽ ፖለቲካው ዘተ ኢትዮጵያ አዘርባይጃንን ፖለቲካው ርከብ ክልቲያን ሃገራት ናብዝል ዓለ ብርኪ ከም ዘብጽሖ ገሊጾም እዮም ልውጥ ፍልጠትን ተሞክሮን እውን ብዝበለጸ ኸጽል ከም ዘለዎ አጽንኦት ሂቦም ብፍላይ አዘርባይጃን ኢትዮጵያ ኣብ ምምሕያሽ ስርዓት ግልጋሎት መሶብ ሓደ ማእኸል ዘበርከትቶ ደገፍ ኣመስጊኖም እዚ ምትሕባር ግልጋሎት መንግስትን ምዝማን ኣብ ዝግበር ጻዕሪ ዓብይ ግደ ከም ዘበርከተ ድማ ገሊጾም ኣብ ክልል ትግራይ ተምሃሮ 12 ክፍሊ ሃገራዊ ፈተና ይወስድሎም ተምሃሮ 12 ክፍሊ ክልል ትግራይ ሃገራዊ ፈተናኦም ኣብ ዩኒቨርሲቲ አዲስ አበባ ዩኒቨርሲቲ መቐለን ዩኒቨርሲቲ ኣክሱምን ይወስዱሎም
ሚኒስትር ዴኤታ ትምህርቲ ፕሮፌሰር ክንደያ ገብረህይወት ንፋና ሚዲያ ኮርፖሬሽን ከመዝገለጽዎ በዝተገበረ ጻዕሪ ፌደራላዊ መንግስቲ እቶም ተማሃሮ ናብ መፈተኒ ማእኸላት ኣትዮም ፈተነኦም ጀሚሮም ኣሎም። ምክትል ዋና ዳይሬክተር ግልጋሎት ምዘናን ፈተናታትን ተፈራ ፈይሳ በወገኖም ምጅማር ዝፈተናን መጻዕ ዕድል መናእስያት ትኽልል ኣገዳሲ ከም ዝኾነን ትምህርቶም ከቕጽሉ ዘኽእሎም ከም ዝኾነ ገሊጾም እቲ ፈተና ብዓወት ንኽፍጸም ዘድሊ ቅድመ ምድለዋት ተገይሩ ስለ ዘሎ እቶም ተምሃሮ ብዘይጸገምን ፍርሕን ፈተናኦም ንኽወስዱ ናይ ጸጥታን ትምህርትን ሰብ ሞያ ዝተዋደደ ደገፍ ይገብሩ ኣለዉ ኢሎም ኣብዚ ዓመት ዝካየድ ዘሎ ሃገራዊ ፈተና 12 ክፍሊ ኣስታት 30,000 ተምሃሮ እትኽልል ኣብ ዩኒቨርሲቲ ኣዲስ ኣበባ መቐለን ኣክሱምን ብወረቐትን ብኢንተርኔትን ፈተናኦም ከም ዝወስዱ ተገሊጹ እዮም ብምኽንያት ጥፍኣት እቲ ዘይሕጋዊ ጉጅለ ህወሓት ትምህርቶም ተቋሪጹ ጸንሑ ተምሃሮ ትኽልል ሕዚ ኣብ ዝተፈላለዩ ማእኸላት ሃገራዊ ፈተናኦም ይወስዱ ከም ዘለዉ ተገሊጹ መንእሰይ ወለዶ ናብ ግንባር ውግእ ምልኣኽ መለለይ መንነቱ ዝኾነ ዘይሕጋዊ ጉጅለ ኣብ ህዝቢ ዘብጽሖ ስቃይን ስግኣትን ኣብ ዝቐጸለሉ እዋን ዝመርሃ ግብሪ ፈተና ምክያዱ ንጸረ ህዝቢ ካይዳት ጉጅለ ብግልጽ ዘርእዩ ብምኽንያት ሽርሕን ጸረ ሰላም ተግባራትን እትጉጅለ ንኸቢድ ምትዕንቃፍ ስነኣእምሮአዊ ጽዕንቶን ተቓሊዖም ዝነበሩ ተምሃሮ በዝተገበረ ደገፍን ቀጻሊ ክትትልን እቲ መንግስቲ ናብ ፈተና ከኣቱ ምኽኣሎም ትውልዲ ንምድሓን ዘለዎ ዕላማ ብግልጺ ዘርኢ ኢሎም ማዕድ ዜናኹም ኣብ ምክታል ትርከቡ ብዝርዝር ናብ ዝሓርናዮም ጉዳያት ክንሓልፍ ኢትዮጵያ ናብ ዝለዓለ ብራኸ ቁጠባ ንኸይትግስግስ ጎንፅታት ውሽጢ ዓዲ ምብርታዕ ብጸላእታ ንዘመናት ከም ቀንዲ ስትራቴጂካዊ መሳርሒ ፖለቲካ ኮይኑ ጸኒሖም እቲ ተጀሚሩ ዘሎ ሃገራዊ ዘተ ድማ በኣንጻራውነት ብሄራዊ ጥቕማት ትሕልወሉን ሓይልታት ወጻኢ ዘይደፍርዋ ኢትዮጵያ ንምህናጽ ቀንዲ ዕላማ ዝገበረን እዮም ንጸብጻብ ሜሮን በረዳ ኣብርሃም ፍስሃም ጎንፂ ሕድሕድ ንኢትዮጵያ ክሳብ ሎሚ ዋጋ እናኽፈለት ጸንሐም መንገዲ ጥፋት እዮም በዚ መንገዲ ጥፋት ድማ መንእሰይ ኣብ ክንዲ ንልምዓት ዓዱ መለዓዓሊ ጎንፅን ስጋት ህልውና ሃገርን ኮይኑ ምርኣይ ዝተለምደ ኮይኑ መጽሎም ማህበረሰብ ከማህበረሰብ አለመግባባት ሃይማኖትን መሰረት ያደረጉ ኢኮኖሚ መሰረት ያደረጉ ሕብረተሰብ ምስ ሕብረተሰብ በሃይማኖት ቁጠባን ምስ ወጻኢ ሓይልታት ብዝግበር ሽርክና መሰረት ዝገበሩ ዘይምርዳእት ዓብዮምን ሰፊሖምን ሃገራዊ ቅርጺ ብምሓዝ ናብ ዝለዓለ ቅልውላውን ዘይምርዳእን በፂሕና ኢና ነዚ ድማ እዩ እዚ ሃገራዊ ዘተ ዘድለየ ኣብ ቀርና አፍሪካ ኢትዮጵያ ጠንካራ ሃገረ መንግስቲ ናይ ምህናጽ ጉዕዞኦም ንታሪኻዊ ጸላእታ ዘይተውሓጠሎም ፍልፍል ስጋት ገይሮም እዮም ዝወስድዎም ኣብ ኢትዮጵያ ዝለዓሉ ውሽጣዊ ጎንፅታት ፖለቲካዊ ብሄር መሰረት ዝገበረ ወይ ድማ ሕጽረት ቁጠባ ብዝብል ሽፋን ዋላ እንተኾኑ ብውሽጣዊ ዘይምርዳእት ኢትዮጵያ ተበታቲና ክትተርፍ ብዝደልዩ እዞም ሓይልታት ወጻኢ ዝተሸረበ ምዃኑ ፍልጥ እዮም ታሪኻዊ ሃፍቲ ኢትዮጵያ ዝኾነ ሃፍቲ ማያ ንዘመናት ማእኸል ትኹረት ተነሓናሕታ ኮይኑ ጸኒሑ እዩ ዝተኸፋፈለትን ሓድነታ ዝሰኣነትን ኢትዮጵያ ተፈጥሯዊ ሃፍታ ኣልሚዓ ንምጥቃም ዓቕሚ ኣይህልዋን ዝብል ስትራቴጂ ሓዱሽ ኣይኮነን ኣብ መበል 20 ክፍለ ዘመን ካብ ዝተኻየደ ዝሑል ኩናት ኣትሒዙ ክሳብ ህንፀት ዓብዪ ግድብ ህዳሴ ኢትዮጵያ ናብ ልዕልነት ማእኸል ቁጠባ ከይትሰጋገር ጎንፂ ሕድሕድ ምብርትታዕ መሳርሒ ፖሊሲኦም ገይሮም እውን እናሰርሑ ጸኒሖም እዮም የኢትዮጵያ ብጥብጥ የነሱ እንዴት ልበልሽ ፈርታይል ግራውንድ ነው ቅልውላው ኢትዮጵያ ንዓኣቶም ከም ጽቡቕ ኣጋጣሚ እዮም ዝጥቀምዎ ተበታቲና ሓድነት ከይህልዋ ተገይሩ ተፈጥራዊ ሃፍታ ከይትጥቀም ናይ ምግባር ኣጀንዳ እዮም እናተኸተሉ ጸኒሖም ይኹን እምበር እዞም ሓይልታት ወጻኢ ኣብ ልዕሊ ጉዳይ ካልኦት ሃገራት ጣልቃ ዝኣቱ እተን ሃገራት ባዕለን ማዕጾን ትኸፍታሎም ጥራሕ ምዃኑ ይግለጽ ኢትዮጵያውያን ብምኽክር ሃገራዊ ዘተ ተስማሚዖም ሓድነቶም እንተጽንዑ ንዘመናት ጎንፂ ሕድሕድ ተጠቒምካ ብሓይልታት ወጻኢ ኣቢልካም ንኢትዮጵያ ምድኻም ዘብቅዕ እዩ ዝኸውን ኣብዚ እዋን ኢትዮጵያ ሃፍትታት ተፈጥሮኣም ንብልጽግና ህዝባን ንተስፋ ወለዶ ጽባሕን እተውዕለሉ ሓዱሽ ምዕራፍ ጋህዲ ክኸውን እዩ በምክክሩ ውጤት አገር ምናጸናበት አገራችንን መልሰን ወደ ነበረችበት አንድነቷ በውጽኢት እቲ ሃገራዊ ምክክር ሃገርና ነጽንዑሉን ናብ ዝነበረትሉ ሓድነት ምምላስን ተኺልና ንሓይልታት ወጻኢ ዓብዪ ምላሽ እዩ ኣዳቦም ክእክቡ ዘኽእሎም እዩ ስለዚ ስጋኣት ግብፃውያን ሓድነት ኢትዮጵያ እዩ ንምንታይሲ ንሕና ሓደ ተኾይና ዘለና ሃፍቲ ብምሉእ ዓቕምና ክንጥቀም ንኽእል ኢና
በዚህ ድማ ግብጽ ከጉዳይ ኢላ ተሐስብ ግን ድማ ኣይትጉዳን علماء زي هاجراو مخكر مصاي ولدو كاب بوليتيكان غونصي بهرن بهرن وصيو حلمون عقمون بزي زخونه سقات زعوتالون استرغاغت حجر زركبلون يوم سلازخونه دما وصيت يتحاجراو مخكر اب حجه منغستي قصنع مغبار وسانو غدايوم وصيت اتوم سممعات حجه منغستاو مخانو ولا منغستات انت تلواوطو نكل غزا زغلغل زمن تساغاري حاجراو مواقر كوينو يغلغل ቋንቋ ከቋንቋ ባህል ከባህል ሃይማኖት ከሃይማኖት ቋንቋ ምስ ቋንቋ ባህሊ ምስ ባህሊ ሃይማኖት ምስ ሃይማኖት ከምውን ሰብ ምስ ሰብ ኩሉ ማዕረ ክረአ ይግባእ ደም ሓደ ኢትዮጵያዊ ደም እዩ ናቱ ውድቀት ናተይ እውን እዩ ኢሉ ዝሓስብ ሕብረተሰብ ምፍጣር እዋኑ ሕዚ እዩ እዚ ተጀሚር ዘሎ ሃገራዊ ዘተ ነዚ ጽቡቕ መደላድል ዝፈጥር እዩ ኢትዮጵያ ሕዚ ትውግኖ ዘላ መድረኽ ሃገራዊ ዘተም ዜጋታታ ጽባሕ ሰላሞም ተሓልዩ ተማሂሮምን ሰሪሖምን ዝልወጥላ ሃገር ምፍጣር ዕላማ ዝገበረ እንትኸውን ብኻልእ ገጽ ድማ ብሄራዊ ጥቕማ ተሓልዩ ሓይልታት ወጻኢ ዘይደፍርዋም ጠንካራ ኢትዮጵያ ምህናጽ እዩ ኣብ ትሕቲ ሰማይ ትግራይ ተስፍኡ ብኣፈሙዝ ጥይት ዝተኸለፈ ሕልሙ ብኣገዳዲ ኩናት ዝተዓጸፈ ስቃይ መናእሰይ ትግራይ ለምውን መወዳእታ ይረኸበን ندمت مناسي إذن زخل زعفان جدلا لمون بعدل مناسي بموسان إيساباوي تكبارو نفت أمريكا يمر آدم زسندو تبصب والبرهان قرماي نقول الحوحات حزب سلام علوم حدارو سقات اللونايو بحسب تدحر جدلا عبيت هاجرن مغيار نابرا حزبي حمام رسيو كويناتن غونزن أكسجين بوليتيكاويو እንደዚህ ያሉ ሰዎች ለኔ እኮ ጋኔን ማለት ጋኔን የሚባል እኔ አላቀም ከምዚም ዘአመሰሉ ሰባት ንዓይ ከም ጋኔን ጋኔን በአካል ርእዩ ይፈልጥን ግን ድማ ከምዚኦም ዘአመሰሉ በዕድል ወለዶ ዝውስኑ አጋንንቲኦም ንህዝቢ ርህራሄ ዘይብሎም በላዕት ወለዶ كابست ولدلو زمن جميرو سأنحلو علامة حد نتزبي متنخرن تيخونا نتحدى مستحدى متسلقان نيبعلو عد مسلطان منو حينيرو اتتكالام مسرارتاو اب سلامن لمعاتن تيخونا اب درتارن كفافيلكا ممحدارن اب غونزيني نيرو نزحالفو 10 عمدات ام مدري إثيوبيا سنحو غونستات بهير وصيت ازتكاليوم زحاش حساب نزلوو ويدما نبوتا مرحنتو كودادر زقل ولقسبنتلو صار حزبي باندا إلو مسلا مللي دحر جله حوحتيو እንዴት ሴራ እንኳን አይቀየርም እንዴ ሴራ የፖለቲካ ሴራ እኮ ይቀየራል ልክ እንደባለፈው ተመሳሳይ እኮ بخمي شرحي አይቀየርን شرح ፖለቲካ ይቀየርዩ خم عامي ተመሳሳሊ ተግባር ይፍጽሙ እዮም ዘለው ሓድሽ ነገር ይብሎምን እትኒ ዓሚ شرحي በተመሳሳሊ ይደግሙዎ እዮም ዘለው ናትና ጸላእዩ ካብ መባል ጸላእ ህዝብ እዩ ናበልካ ናይ ሓሶት ፕሮፓጋንዳ خم عامي يقاوح يوم زلو بفلاي هبشحن 1977 عام تمرات استفترة اوان تميت نتزتمي حزب زمت ارديت نمسر حوينات مجزين نمت انخار اتودب نخون استخده اكيدا ببركة عالم كي ترفه اوشتي تعزبتي زاتون عبي معرف شرح نخوينو اب تاريك تمزقويو مرارو براسو تقم يتشكل فطورنو اتزلو مرار حبروحو استأثر فطوري والقاو ربحان محلاو نهزبي حليفكا مهاب زتلمده نخنا مزي امرار حقو اب والقاو ربحان سلطانن تمتز جبرس زخونه حزن زلنا له صقم كم بقسي نيرو ابشحن 1967 عام تمرات برخه ددبيت تمسرته حوحد حزون اتحساسبون تكبارن او صقرين زي تغيرنيو كم بقسيو بافو مزن بطيتن ببروباغاندان بشرحن تمسرته بروجكتيو برغت بنسو ያው የመጨረሻና ዋናኛው ጎል ስልጣን ነው برغت نسوم ናይ መወዳእታ ሽጥኦም ስልጣን እዩ ናብ 4 ኪሎ ንምእታውዮም ከምዚ ዝደኽሙ ዘለው እዚ بدمنا أسين من رجاز يحسابه. أتدحور قلت لحوحات ملليو زي مرحجر تفرز زبل ما فكريو نسوي دما تاريخ مسكريو بوجد لحوحات زتزرع زرع زلي لومي هاجر نخت فرز زجبر مرزان فرة أفريو نشرن شوعة عمتاز نيتيوبيا زم حررلو خفافيلكا نايم مجزء من جدي لومون نعبيت إثيوبيا محلها خوينو أتيليو. تدك إذا هون دم أجرات نسبسبه. أتكي حسكا مس بعداوين هاجرات تمالين 27 عامتات زمرح وهاجر لومي مس باندا مس بعداوين هاجرات نمفساس بحوار مسرح عزيو زحزن تكباريو
ግን ድማ እቲ ወጥሪ ሎሚ እውን ኣብ ትግራይ እዩ ዘሎ ኢትዮጵያ ግና ሽርሒ ባንዳታት ኣፍሪሳ ሎሚ እውን ከም ትማሊ ብሓድነት ደቃ ተፈሪሓን ተኸቢራን ክትነብር እያ ፍጻም እውን ሽርሒ ንሰርሑ ውድቀት ጠጠው ንዝበሉላ ድማ ብራኸን ዓወትን እዩ ነበርቲ ክልል ጋምቤላ ብወፍሪ ሓምለዋይ ኣሰር ንሽፋን ደንን ምግብነትን ዝኾኑ ፈልስታት እናተኸልዮም ኣብቲ ክልል ሎም ዘበን ክረምቲ ልዕሊ 16 ሚልዮን ፈልስታት ንምትካል ምድላው ተወጊኑ ይርከብ ንጸብጻብ ሚፍታሕ መሐመድ በሪህ ብርሃነ ነበርቲ ክልል ጋምቤላ ዝነበሮም ልምዲ ምዕቃብን ምክንኻንን ሃብቲ ተፈጥሮ ጠናኺሮም ብምቕጻል ኣብ መርሃ ግብሪ ሓምለዋይ ኣሰር እዚ ዓመት እውን ተሳትፎ እናካየዱ ይርከቡ ኣብታ ክልል ኣብ ዞባ ማጃንግ ኣብ ዝካየድ ዘሎ መርሃ ግብሪ ተኸላፈልሲ ዝተሳተፉ ነበርቲ ተረባሕነቶም ንምዕባይ ናይ ደንን ናይ ፍራፍረን ፈልሲ ኣብ ምትካል ከም ዝርከቡ የረድኡ አቮካዶ ለተከመደን ዳመን ካብ ፈልሲ ደን በተወሳኺ አቮካዶ ሙዝ አናናስን ፓፓያን ካልኦት ፈልስታት ፍራምረን በብእዋኑ ንተክል ኢና ንምግብነት ንጥቀሞ ኢና ሸይጥና እቶት ንረክብ ኢና ስግን መጠቀላችን አየሩ ፈልሲ ምትካልና ንኹነታት አየር ጽቡቕ እዩ ዝናቡን ብጽቡቕ ኩነታት እዩ ዝዘንብ ብርቱካን አለ አሁን አራንሺ ተኺለ ነይረ ካብ ሓንቲ ተኽሊ አራንሺ ካብ 10,000 ሰይንእስ ከስቢየ ዝረክብ ምክትል ሓላፊ ቢሮ ሕርሻን ሃፍቲ ተፈጥሮን እታ ክልል ጁሎ እሙድ እቶም ዝተተኸሉ ፈልስታት ክንክን ብምክያድ ስራሕቲ ዕቀባን ምልማዕን ሃፍቲ ተፈጥሮ ቀጻልነት ዘለዎን ዘላቕን ክኸውን ምንቅስቃስ ከም ዘድሊ መልእኽቶም ኣመሓላሊፎም ኣለዉ ዛሬ የምንተክለው ለትውልድ ሎሚ ንተኽሎ ንወለዶ ንተኽሎ ምዃኑ ኩልና ክንግንዘብ ይግባእ ካብዚ ብተወሳኺ ዝተኸልናዮ ፈልሲ ግቡእ ክንክን ክንገብረሉ ይግባእ ዘለውና ኣግራብ ድማ ካብ ብርሰት ምሕላው ካብ ምትንኻፍ ሰባት ምክልኻል ከም ዝግባእ ምግንዛብ የድሊ ርእሰ ምምሕዳር እታ ክልል ኣለሚቱ እሙድ በብዓመቱ እናተኻየደ ዝመጸ ወፍሪ ሓምለዋይ ኣሰር ዝሰማማዕ ስነ ምህዳር ንምፍጣር ሓጋዛይ ምዃኑ ገሊጸን እየን ተቓላዓይነት ለውጢ ኩነታት ኣየር ንምንካይ ዘለዎ ኣበርክቶ እውን ኣዘኻኺረን ኣለዋ የደን ሽፋን ማሳደግ ተችሏል ሽፋን ደኒ ምዕባይ ተኻኢሉ እዩ ዝዓረቑ ከባቢታት በኣግራብ ተሸፊኖም እዮም ዝተጎድኡ መፋስሳት ጎቦታትን ፍልፍላት ማይን ብተኽሊ ፈልሲ ሓዊዮም እዮም ልቀት ካርበን ክንኪ ኩነታት ኣየር ክመሓየሽ ክኢሉ እዩ ሳዕቤን ለውጢ ኩነታት ኣየር ምጽዋር ተኻኢሉ እዩ ኣብ ሓለዋ ከባቢ ተሳትፎ ህዝቢ ክመሓየሽ ኣኺኢሉ እዩ ኣብታ ክልል ብሓምለዋይ ኣሰር ዝተረኸቡ ውጽኢታት ንምቕጻል ሕብረተሰብ ዝገብሮ ዘሎ ንጡፍ ተሳትፎ ኣብ ናይ ለምዘበን ሻምናይ ዙርያ ሓምለዋይ ኣሰር እውን ኣጠናኺሩ ክቕጽል እተን ርእሰ ምምሕዳር ተላብየን እየን ኣብ ክልል ጋምቤላ ሎሚ ዘበን ክረምቲ ልዕሊ 16 ሚልዮን ፈልሲ ንምትካል ትልሚ ተታሒዙ ይርከብ جروب منجد أير إثيوبيا أب بجت عمد 2018 $9.1 بليون أتاو رخيبهم وانا فتام سراح جروب منجد أير أيتم مسفنت أسو أفتام بجت عمد 2018 ملكيتهم مجلس إيوام أيتم مسفن مجلس يوم بجت عمد 2018 نام تمرت نتمنجد أير نعوت عمد نيريلهم بفلايد ما مبسحبوتات أب مسفحفح ببرك عالم 4 حدشت مبسحتات أب وشتها قرما 3 حدشت مبسحتات سراح 5 جمرة قليزهم أب مأخلاي مبرأ استخيد كوينات نسرحت من قد أير فتانا 5 نبرة بمحبار إت من قد أير بستفلا يوزعن توتات كي تبدها عوت عامة تحلف إلام بزد مات من قد أير أب بجت عامة كل تشحن 10 منتنا تمرت $9.1 بليون أتاو 5 رخب محبار إذا أفتات أمام السحلف عامة تنتاتر 10 مئتاوي حلفا 5 رأي عم لخيتهم زينات عين سعود عربنا أمريكان أب سميناوي إيراق أب لعل حيلتات PMF متقعت فتيمن بوحد شمونتو تادرات Popular Mobilization حيلتات PMF أب نينيفه هيوتهم كمسانون تسمعيهم زا حيلي أمريكان سعودن نت وطرين أب زخفة وطري أب سيحنو بمبالون كاسيسيوم PMF ريادن واشنطنن أب استفلالي جزءاتات إيراق زركبوانا مدبراتو 5 وقع فليتهم
እትጉጅለ ዝተፈላለዩ ዕንወታት ከም ዝበጽሑውን ገሊጹ እዮም እትመጥቃዕቲ እትወጥሪ ዘብጽሖ ዘሎ ብርክን ምግሃስ ሉዓላውነት ኢራቅን ዘርእዩ ክብልውን መግለጽ ውጽዮም ዓቐነት መጥቃዕቲ ሳብ ሕዚ ምርመር ከም ዘሎ ዝሓበረት ሓይሊ ኩነታት ናተጋደደ ይኸዱ ከም ዘለውን ዘረጋግጽ ኢሎም ማእኸላይ እዛ አሜሪካ ምስ ኢራን ሰውራዊ ጋርድ ምትእሳር ዘለዎም ትካላት ኣብ ኢራቅ ከም ዘጥቅዐ ኣረጋጊጽ ኣለኹ ኢሎም ናይ የመን ሑቲውን ነቲ መጥቃዕቲ ከም ዝኾነኑ ዝተሓበረ ኮይኑ ብዛዕባ እዚ ጉዳይ እዚ ሚኒስትር ጉዳያት ወፃኢ አሜሪካ ፔንታጎን ይኹን ዋይት ሃውስ ዝበልዎ ነገር የለን ክብል አልጀዚራ ጸብጺቦም ማዕድ ዜና ቅድመ ምዝዛሙ አንድ ነጥብታት ዜና ቀዳማይ ሚኒስትር ዶክተር አብይ አሕመድ ኣብ ሓንቲ ፀሓይ 800 ሚልዮን ፈልስታት ምትካል ኣድላይ ምድላው ንኽግበር ጸዊዖም ኢትዮጵያ ናብ ዝለዓለ ብራኸ ቁጠባ ንኸይትግስግስ ጎንፅታት ውሽጡ ዓዲ ምርታዕ ብጸላእታን ዘመናት ከም ቀንዲ ስትራቴጂካዊ መሳርሒ ፖለቲካ ኮይኑ ምጽንሑ ተገሊጹ ካብ ወጻኢ ስዑድ ዓረብን ኣሜሪካን ናብ ሰሜናዊ ኢራቅ ኣብ ልዕሊ ዝርከቡ ሓይልታት PMF መጥቃዕቲ ፈጺመን ዕለታዊ ማዕድ ዜና ተኸታተልኩም ሞኒሩ ነስለም ክታልኩም የመስግን ማዕድ ዜና ነምራሕሁ ናዝሬት በሪሁ ሓቢረኩም ጸኒሐ ሰናይ ምሸት